ወልድ መንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያውያን ወልድ እግዚአብሔር ወልዳን በሀብተ መንፈስ ቅዱሳውያን ተሰምሖም ስድራ ለለ እግዚአብሔር አምላክ አፍቅርታ አንስት ድንግል ማርያም ደቂ ዓደን ቅዱሳን ፍጽም ሰለስተ ወርስተን ይምጽሕኩም ከመይ ቀኒኹም ብኸመይ ገና ተሰዓትን ደቂቃን ወፂኹም አሜን ለይባል እግዚአብሔር አምላክና ከንጎለን ሓጢአትና ከይተፃባፀበ ክሳብ ዘስሕትያ ባሪክ ቆዲስ ዘፅሐና ስሙ ዝኸበረን ዝተመስገነን ይኹን። እሽምባር ኮራት ተኸታተልትና ናይ ልማዓንቲ ሕተን መልስን ሒዝናልኩም ቀሪብና ኣለና ነብኡ ንብለኩም። እሺ ቁጥሪ 1 ነደና ቅድስት ድንግል ማርያም አባን አዳን መን ይባሃሉ? አባ ኢያቄም አዲሃ ድማ አላ። እሺ ቁጥሪ 2 አደና ቅድስት ድንግል ማርያም መዓዘ ተጠኒሳ? ለሸውዓተ ነሐስ። እሺ ቁጥሪ 3 አደና ቅድስት ድንግል ማርያም መዓዘ ተወሊዳ ዕለት ወርሒ አበይ ቦታ? ጉልበት ሓደ ኣብ ደረበ ሊባኖስ ተወሊዳ። ብሓቂ ቃል ህይወት ይስምዐና። ቁጥሪ 4 አደና ቅድስት ድንግል ማርያም ናብ ቤት መቅደስ ዝኣተወትሉ ዕለት ወርሒ? ዕለት 3 ወርሒ ታሕሳስ። እሺ ቁጥሪ 5 አደና ቅድስት ድንግል ማርያም ኣብ ቤተ መቅደስ ዝምግባ ዝነበረ መልአክ መን ይበሃል? ቅዱስ ፋኑኤል። እሺ ቁጥሪ 6 አደና ቅድስት ድንግል ማርያም ኣብ ቤተ መቅደስ ክንደይ ዓመት ጸኒሓ? ኣብ 3 ዓመታት እያ ኣብ ቤት መቅደስ ድማ 12 ዓመታት ጸኒሓ ኣብ 15 ዓመት ድማ ወፂኣ። እሺ ብሓቂ ቃል ህይወት ይስምዐና። ቁጥሪ 7 አደና ቅድስት ድንግል ማርያም ብድንግልና ጸኒሳ ብድንግልና ከም እትወልድ ዘበሰራ መልአክ መን ይበሃል? ቅዱስ ገብርኤል ይበሃል። እሺ ቁጥሪ 8 አደና ቅድስት ድንግል ማርያም ክትስደት ከላ ምስኣ ዝነበሩ መን ይበሃሉ? አቡነ ዮሴፍን አቡነ ሰሎሞን ይበሃሉ። ብሓቂ ቃል ህይወት ይስምዐና። ቁጥሪ 9 ነደና ቅድስት ድንግል ማርያም ንግብፂ ክትስደት ከላ ዘረኸብዋ ሸፋቱ መን ይበሃሉ? ዳክሮስ። ቅድስት ድንግል ማርያም ንግብፂ ክትስደት ከላ ዝረኸብዋ ሸፋቱ መን ይበሃሉ? ዳክሮስን ጥጦስን ይበሃሉ። እሺ ቁጥሪ 10 አደና ቅድስት ድንግል ማርያም ኣብ ስደት ክንደይ ዓመት ገይራ? 3 ዓመትን 6 ወርሕን። ብሓቂ ቃል ህይወት ይስምዐና። ቁጥሪ 11 አደና ቅድስት ድንግል ማርያም ኣብ ክንደይ ዓመት ዓሪፋ ወርሒ ዕለት? ኣብ 64 ዓመታ ዕለት 21 ወርሒ ጥሪ ዓሪፋ። ብሓቂ ቃል ህይወት ይስምዐና። ቁጥሪ 12 አደና ቅድስት ድንግል ማርያም ኣበይ ተቐቢራ ዕለት ወርሒ መዓዝ? ዕለት 14 ወርሒ ነሐሴ ኣብ ቤተ ጌተ ሰሚነ ተቐቢራ። እሺ ደግመልካ ቁጥሪ 12 አደና ቅድስት ድንግል ማርያም ኣበይ ተቐቢራ ዕለት ወርሒ መዓዝ? ዕለት 14 ወርሒ ነሐሴ ኣብ ቤተ ሰሚነ ተቐቢራ። እሺ ብሓቂ ቃል ህይወት ይስምዐና። ቁጥሪ 13 አደና ቅድስት ድንግል ማርያም መዓዝ ዓሪጋ ዕለት ወርሒ ዝዓረገት? ዕለት 16 ወርሒ ነሐሴ። ብሓቂ ቃል ህይወት ይስምዐና። ቁጥሪ 14 አደና ቅድስት ድንግል ማርያም ክትዓርግ ከላ ዝረአያ ሃዋርያ መን ይበሃል? ሃዋርያ ቅዱስ ቶማስ። እሺ ቁጥሪ 15 ናይ አደና ቅድስት ድንግል ማርያም ብዙሓት ኣስማታ ክንደይ እየን? 120 እዩ። ብሓቂ ቃል ህይወት ይስምዐና። ቁጥሪ 16 ናይ አደና ቅድስት ድንግል ማርያም ኣብ ዓመት ክንደይ ዓበይቲ በዓላት ኣለዋ? 33 ዓበይቲ በዓላት ኣለዋ። እሺ ቁጥሪ 17 ውዳሴ ማርያም ዝፀሓፎ ኣቦ መን ይበሃል? እሺ እምበር ኩራት ተኸታተልትና ናይ ልማዓንቲ ሕቶን መልስን ሒዝናልኩም ዝቐረብና ንዘይመስል ስነ ጥበብን ዝጎደለን ብኣፈ ትጓን መላእኽቲ ተቐርበልና። ወስብሐት ንእግዚአብሔር።